ኢየሱስ ክርስቶስ ጎይታ እዩ። ሃሌሉያ። ከም መበገሲ ወይ ካብቲ ዘሎ ዘምጻእክዎ እቲ መልእኽቲ ከነግረኩም እንድሕር ኮይነ፣ ኣብ ኤፌሶን ምዕራፍ 3 ፍቕዲ 16 ኣሎ። ኢየሱስ ክርስቶስ ጎይታ እዩ። ሃሌሉያ። እዚ መልእኽቲ ናይ ኤፌሶን ብፍላይ እዚኣ 14፣ 15፣ 16 ዘሎ ቁጽርታት ናይ ሃዋርያ ጳውሎስ ዝጸለዮ ጸሎት እዩ። ሃዋርያ ጳውሎስ ጸሎቱ ኣዝዩ ዘገርም እዩ። ከምዚ ኣነ ንስኻትኩም ንጽልዮ ጸሎት ኣይኮነን ዝጽሊ። ግበረለይ ሃበኒ ኣይኮነን ዝጽሊ። ኣዝዩ ዘገርም ጸሎት እዩ ዝጸሊ። መንፈሳዊ ዝኾነ ምግላጽ ዘለዎ። ይዝክር ሓደ ግዜ ያዕቆብ ካብ ቤቱ ናብ እንዳ ላባን ናብ እንዳ ኣቦኡ ክኸይድ ከሎ እግዚኣብሔር ኣምላኽ ተገሊጽሉ። ኣብ ዘፍጥረት ኣለና ምዕራፍ 28። ዝገርም እዩ። እሱ እግዚኣብሔር ኣምላኽ ኩሉ ነገር ገይሩሉ፣ ኩሉ ነገር ሂብዎ። ብዘገርም ተኣምራት ተገሊጽሉ። ኪዳን ዋላ ኣትዩሉ ክንሱ፣ ደሓር ግን ንሱ እንታይ ኢሉ መስለኩም? እዛ ስም እዚኣ ቦታ እዚኣ ቤትኤል ኢሉ ምስ ገለጻ፣ ፍቕዲ 9 ምዕራፍ 28 ፍቕዲ 20 እንድሕር ርኢና፣ ያዕቆብ ድማ ከምዚ ኢሉ መብጽዓ ተመባጽዐ፣ እግዚኣብሔር ምሳይ እንተኾነ፣ ኣብዛ ዝኸዳ ዘለኹ መገደይ ከኣ እንተሓለወኒ፣ ዝበልዖ እንጌራ ዝኽደኖ ክዳን ድማ እንተሃበኒ፣ ናብ ቤት ኣቦይ እውን ብደሓን እንተተመለስኩ፣ ሽዑ እግዚኣብሔር ኣምላኸይ ክኸውን። ኣብቲ ልዕሊኡ ዘሎ እኮ እግዚኣብሔር ኣምላኽ ኪዳን ከም ዝኣተወሉ፣ ኣብዚ ምድሪ እዚ ከም ትምለስ፣ ዘርኡ ከም ዘብዝሖ፣ ካብ ኩሉ ነገር ከም ዝሕልዎ ኣትይዎ። ግን ዝጽልዮ ዘሎ ጸሎት ከኣ እንተ እግዚኣብሔር ኪዳን ዝኣተወሉ ክኸውን። ሓደ ግዜ ሂርያ ነይረ እዚኣ ኣብቲ ዝተገለጸልካ ምንባር እዩ። ያዕቆብ ኣብኡ ክነብር ዝግብኦ ነይሩ። እታ እግዚኣብሔር ዝተረኸበሉ ኣብኡ ኮፍ ክብል ነይርዎ። ግን ናበይ ከይዱ? ናብ መከራይ መሬት ከይዱ። ናብ እንዳ ላባን ከይዱ መከራ እዩ ረኺቡ። 21 ዓመታት መከራ ሓሊፉ። እግዚኣብሔር ኣምላኽ ተገሊጹሉ ቤትኤል ስጋብ ዝብል፣ እዚ ቤት ኣምላኽ እዩ ስጋብ ዝብል፣ ኣብዚ ቤት እግዚኣብሔር ኣለኹ ስጋብ ዝብል፣ ሓወልቲ ኣቒሙ ስጋብ ክኸይድ ከሎ፣ ድሕሪኡ ግን ዝዛረብ ዘሎስ፣ ከም ዝተገርካለይ፣ ከም ዝተገርካለይስ ኣምላኸይ ከኣ ትከውን ኢኻ ኢልዎ። መብጽዓ ኣትዩ። ስለዚ ጸሎትና ከምዚ እዩ መብዛሕትና። ኣተዓባብያና እዩ ከምኡ ስለ ቦታና ዘዕበየና ወይ ከምኡ ስለ ዘምጻና እቲ ሓደ ድሕሪ ዝበለ ታሽሙና ማለት እዩ። ባይ ዘ ወይ፣ እቲ ጸሎትና ክልወጥ ኣለዎ። ግበረለይ ክንብሎ ኣይኮነን እግዚኣብሔር። ካብ እግዚኣብሔር ክንቅበል ንኽእል። ክንልምን ዘይኮናስ ካብ እግዚኣብሔር ክንቅበል። ሙሴ ክኸይድ ከሎ ናብ እግዚኣብሔር ክልምን ኣይኮነን ዝኸይድ ነይሩ፣ ክቕበል እዩ ዝኸይድ ነይሩ። ዝተኣምር ዝኾነ ተቐቢሉ ዝመጸ ሙሴ እዩ። 10 ትእዛዛት ዝተቐበለ ካብ እግዚኣብሔር ሙሴ እዩ። ከመይ ከም ዝገብር ከም ዘለዎ ኣብ ቤት እግዚኣብሔር ዝነገሮ ንሙሴ እግዚኣብሔር ኣምላኽ እዩ። ስለዚ እግዚኣብሔር ኣምላኽ ክዛረቦም ከሎ፣ ክለዓልዎ ከለዉ ኣሮንን ንምርያምን ኣሕዋቱ እንታይ ኢልዎ? ንሙሴ ባርያይ ከመይ ጌርኩም ትለዓልዎ? ሙሴ ባርያይሲ ከም ካልእ ኣይኮነን። ገጽ ንገጽ ምሳይ ዝዛረብ። ከም ናይ ሙሴ ገይሩ ንእግዚኣብሔር ዝተገልጸሉ ሰብ ባርያ ኣምላኽ የለን። ስለዚ ጸሎትና ንቐይሮ። ናይ ሃዋርያ ጳውሎስ ጸሎት ሲ ኣዝዩ ይገርመካ። እዚ ጸሎት እዩ። ናብቲ ትምህርቲ ክኸይድ፣ ኤፌሶን ምዕራፍ 3 ፍቕዲ 16 ካብ 14 እንድሕር ተቐይርና ኢኻ፣ ጽቡቕ እዩ፣ ይተሓሓዘልና ማለት እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ናብ ካልእ ወሲደኩም ከተሓሕዞ ስለ ዝደለኹ እየ። ከምዚ ይብል እቲ ቃል ኣምላኽ። ካብ 14፣ 15 ብሓደ ኣለዎ፣ ከንብበኒ። ኤፌሶን ምዕራፍ 3። ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ኣብኡ ዝስመ ኣቦ ብብርከይ እምብርከኽ ኣለኹ። መንፈሱ ኣብቲ ናይ ውሽጢ ሰብ ሓይሊ ምእንቲ ክትብርትዑ፣ ካብቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሱር ሰዲድኩም ተሰሪትኩም፣ ምስ ኩሎም ቅዱሳን ምግፋሕን ምልኡን ምዕማቑን ቁመቱን እንታይ ምዃኑ ምስትውዓል ክትክእሉ እሞ፣ ነታ ንፍልጠት ትሕልፍ ትብላ ፍቕሪ ክርስቶስ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ኣዝዩ ዘገርም ጸሎት እዩ። መንፈሳዊ ምግላጽ ዘለዎ ጸሎት እዩ ዝጽሊ ዘሎ። ስለዚ ኣብዚኣ እታ ዝወሰድኩ ኣርእስቲ ካብኣ፣ ካብ ፍቕዲ 16፣ ብመንፈሱ ኣብቲ ናይ ውሽጢ ሰብኩም ምእንቲ ክትብርትዑ። ስለዚ ብመንፈስ ምብርታዕ ዝብል ኣርእስቲ ወሲደ ኣለኹ ማለት እዩ። ብመንፈሱ ሰብ እግዚኣብሔር ተደይረድይዎ ካብ ሓይሉ ክብርታዕ ኣይክእልን እዩ። ምብርታዕና ሓይሊ እግዚኣብሔር። እግዚኣብሔር ተረዲእና ፍጹም ክንብርትዕ ኣይንኽእልን። ብስጋና ክንብርትዕ ንኽእል ኢና፣ ብኣእምሮና ክንብርትዕ ንኽእል ኢና። ኣብቲ ሓሳብ ናይ እግዚኣብሔር፣ ፍቓድ ናይ እግዚኣብሔር ክንፍጽም ግን ፍጹም ብርቱዓት ኮይና ክንረክብ ኣይንኽእልን ኢና። ኣብ ቅድሚ እግዚኣብሔር ክርእየና ከሎ ሓይልና ድኹም እዩ። እግዚኣብሔር ክረዳእና ከሎ ግን ብርቱዓት ኢና። ስለዚ ሓይሊ እግዚኣብሔር የድልየና። ጎይታና የሱስ ክርስቶስ ካብዚ ምድሪ ክፋኖ ከሎ ሓደ ነገር ኢልዎም ደቀ መዛሙርቲ፣ "ሓይሊ ከይተቐበልኩም ከይትወፁ፣ ሓይሊ ከይተቐበልኩም ከይትወፁ።" ሳይ ዝብል ዘሎ ሃዋርያ ጳውሎስ ከዓ መንፈሱ ክትበርትዑ። ሓይሊ ከይተቐበሉ ክወፁ ኣብ ዝደለይዎ ሓንቲ ነገር ከም ምዒራና እዩ። ስለዚ ሓይሊ የድሊ ንሓደ ነገር ክትገብር። ናብዚ ኣነ ንስኻትኩም ቀዳም ቀዳም ክንመላለሳ ከማን ሓይሊ እግዚኣብሔር ተረዲእና ክንመጽእ ኣይንኽእል ኢና። እንገብሮ ዘበለ ኩሉ ኣብ መንፈሳዊ ዕዮና ብሓይሊ እግዚኣብሔር እዩ። ኢየሱስ ክርስቶስ ጎይታ እዩ። ስለዚ ክጽልየሎም ከሎ ብሓይሊ መንፈስ ቅዱስ ክብርትዑ፣ እቲ ውሽጣዊ ሰብነቶም ክብርትዕ እንድሕር ኮይኑ ሓይሊ ናይ መንፈስ ቅዱስ የድልዮም፣ ሓይሊ ኣምላኽ የድልዮም፣ ብርትዐ ኣምላኽ የድልዮም። ኣብኡ ሱር ሰዲዶም ክድልድሉ እንድሕር ኮይኖም መጀመርያ እግዚኣብሔር ክቐውሞም ኣለዎ፣ እግዚኣብሔር ክብርትዖም ኣለዎ። ስለዚ ሓይሊ ኣምላኽ የድልየና። ኢየሱስ ክርስቶስ ጎይታ እዩ። ነቲ ድኹም ሓይሊ ይህብ። ሃና ዲኹም ኢላ ጸለያ ዘላ፣ ነቲ ስኑፍ ሓይሊ ይህብ። ኣብ መሳፍንቲ እንድሕር ከይድና ርኢናዮ ምዕራፍ 6 ጊደዎን ዝበሃል ንረክብ። ጊደዎን ደኺሙ ተሓሊሉ ካብ ዝገርም ኣብ ዓውዲ ዝኽየድ ነገር ኣብ መውቀጢ ናይ ዘይቲ ገይሩ ድዩ ኣብ ውሽጢ ኮይኑ ክሃርም ርኢና፣ ክዘብጥ ርኢናዮ። ሓይሊ ኣብ ዝተሳእነሉ እግዚኣብሔር ኣምላኽ መልኣኹ ልኢኹ ክሰድድ ከሎ ግን ኣንታ ሓያል ጅግና እሱ ክሪኣ ከሎ ነብሱ ግን ከመይ ጌርካ እግዚኣብሔር ከምኡ ትብል ኣለኻ? ሚድያናውያን ኣዝዮም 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 ኣጽቢቦምሉ ኣብ ዝነበሩ ግዜ ከመይ ጌርካ ከምኡ ትብል ኣለኻ? ክኸውን ድዩ እዚ? ዋላ እቲ መልኣኽሲ ኣውዒልዎ እኳ እዩ። ሙሉእ መዓልቲ እዚ ዶ ክገብር፣ ከም ዝተገበርኩ፣ ከም ዝተገበርኩ፣ እዚ ንቑጽ ይጥለል ዶ፣ እዚ ንቑጽ ይንቀጽ ዶ፣ እዚ መስዋዕቲ ከምዚ ይኹን ዶ እናበለ ክርጣጣረጠር ጀሚሩ። ሓይሉ ስለ ደኺሙ ዝነበረ፣ ኣብ ሓይሊ ዝበርትዐ እግዚኣብሔር ክዛረብ ከሎ ከዓ ይሰምዖ እዩ። ስለዚ ኣብ ምብርታዕና እዩ እግዚኣብሔር ከዓ ዝሰርሕ። ኣብ ምብርታዕና ኢና እኮ ብስጋና ዋላ ንሰርሕ። ኣብ ንደኽመሉ ንሰርሕ ዲና? ኣይንሰርሕ ኢና፣ ንድቅስ ኢና። ወይ ከዓ ኣድማዕቲ ኮንና ኢና ንኸውን። ስለዚ መንፈሳዊ ዕዮና ዝደክም ዘሎ ካብ እግዚኣብሔር ሓይሊ ክንቀበል ኣይንኽእልን ኢና። እንልምኖ ልማኖ ብዛዕባ ጥዕናና፣ ብዛዕባ ገንዘብና፣ ብዛዕባ ምእታውና ምውፃእና፣ ካብ ኩሉ ሓልወና። ወረ ፍርሒ ዘለና ኣመንቲ ናይ ሎሚ ካብ ኣጋንንቲ ክሕልወና ጥራይ ኢና ንጽሊ። እያ ትብል፣ ንዲያብሎስ ተጻረርዎ፣ ንስኻ ከለኻ ክራኸብ። ክንክስስ ኢና ግን ንውዕል ንሕና ንሰይጣን። ጸሎት ኣቲናስ ክንግስጾ ንውዕል፣ ሓልፎ ግዜ ይበዝሕ። ኣብ ክንዲ ንእግዚኣብሔር ምዝራብ፣ ኣብ ክንዲ እግዚኣብሔር እንታይ ይብለኒ፣ ሎማዓንቲ እንታይ ኢኻ ትብለኒ ኢልና ንሰምዕ፣ ኣብቲ ንእሽተይ ነገር ኢና ንውዕል። ኢየሱስ ክርስቶስ ጎይታ እዩ። እግዚኣብሔር ግን ዓብዪ እዩ። ዓብዪ ሒዝና ንኸይድ። ሓደ ኣገልጋሊ ሓደ ግዜ ከምዚ ክምስክር ሰሚዐዮ። ንእግዚኣብሔር ጸምኦ ነይረሲ ሓደ ግዜ በል ሕራይ ንዓ ምስ በለኒሲ፣ እታ ሒዝያ ዝኸድኩ መትሓዚሲ ክትንእስ ማለት እዩ። እስካ ሕጂ ተጣዕሰኒ ነገር ተልያ ንሳ እዩ። ዓብዪ ነገር ሒዝና ንኸይድ። ንእግዚኣብሔር ንዓብዪ ዕላማ ይጸውዐና። ኢየሱስ ክርስቶስ ጎይታ እዩ። ከምዚ ኢልዎ፣ እያ ናይ መሳፍንቲ ድሕር ኣንቢብናያ፣ ምዕራፍ 6:12፣ ንዑ ድማ መልኣክ እግዚኣብሔር ተራእዮ፣ ኣንታ ሓያል ጅግና፣ እግዚኣብሔር ምሳኻ እዩ ከዓ በሎ። ሃሌሉያ። እግዚኣብሔር ምሳኻ ክኸውን ከሎ ኢኻ ትብርትዕ። ስለዚ ኣብታ ሓይሊ ዝተቐበሉላ ሃዋርያ እንድሕር ርኢናዮም፣ ክወፁ ከለዉ፣ ክኣትዉ ከለዉ፣ ኣገልግሎቶም እናሰፍሐ ከይድ ከሎ፣ እናበርትዑ ከዱ ከለዉ፣ ኩላ ክትናወፅ ከላ ምድሪ ንሪኣ። ናይ ጎይታና የሱስ ክርስቶስ ካብ ንዝክር ኢና። ምዕራፍ 4 ማቴዎስ እንድሕር ኬድና ርኢና፣ ቅድሚ ናይ ጾምን ጸሎትን ምውፅኡ 40 መዓልቲ 40 ለይትን ዝነበረ ኣገልግሎትን ድሕሪኡ ዝነበረ ኣገልግሎት በይኑ እዩ። ብሓይሊ መንፈስ ቅዱስ ተመሊኡ ከዓ ተመለሰ ይብለና። ኣብቲ ግዜ እቲ ሓይሊ ተቐቢሉሉ ዝመፀ ድሕሪ ኣገልግሎት ጀሚሩ። ድሕሪ ሃዋርያ ክፅውዕ ጀሚሩ። ንጴጥሮስ ክፅውዕ ጀሚሩ፣ ሰሓቦ፣ ዮሃንስ፣ ያዕቆብ ከዓ ሽዑ ግዜ ይፀውዖም። ኣብታ ግዜ እቲኣ ምዕራፍ 4 ኸይድና ንረኽቦ ንኽእል ኢና። ኣብቲ ምዕራፍ 4 እንድሕር ተገንፂልና ከማን ተንቢብና ፅቡቕ። ምኽንያቱ ዋላ ሽዑ ሓይሊ ክገብርን ፈውሲ ክገብርን ክፍውስን ዝጀመረሉ ግዜ እዩ። ብዙሓት ብዙሓት ናይ ፈውሲ ተኣምራት ዝገበረሉ እዩ። ኢየሱስ ክርስቶስ ጎይታ እዩ። ካብ ሻዕ ጀሚሩ ስብከቱ ጀሚሩ ጎይታ ኢየሱስ ክርስቶስ። ምዕራፍ 4 ማቴዎስ ፍቕዲ 17 እንድሕር ኢና ከም ትብል፣ ኢየሱስ ካብኡ ነጀው መንግስቲ ሰማያት ቀሪባ ኣላ እሞ ተናስሑ እናበለ ክሰብኽ ጀመረ። ኣብ ጥቓ ባሕሪ ገሊላ ክመላለስ ከሎ ክልተ ኣሕዋት ጴጥሮስ ተባሂሉ ዘሎ ስምዖን እንድርያስ ሓውን ገፍቲ ዓሳ ነበሩ እሞ መርበቦም ኣብ ባሕሪ ክድርብዩ ረኣየ። ኢየሱስ እውን ኣነ ድማ ገፍቲ ሰብ ክገብረኩም እየ፣ ንዑ ሰዓቡኒ በሎም። ብኡ መርበቦም ሓዲጎም ሰዓብዎ። ካብኡ ሓሊፉ ክልተ ኣሕዋት ያዕቆብ ወዲ ዘብዴዎስ፣ ዮሃንስ ሓውን ምስ ዘብዴዎስ ኣቦኦም መርበቦም ኣብ ጃልባ ክኣርዩ ረኣየ እሞ ጸውዖም። ንሳቶም ከኣ ነታ ጃልባ ኣቦኦምን ሓዲጎም ሰዓብዎ። 23 ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ ወንጌል መንግስቲ ኣምላኽ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሓወየ ይዘውር ነበረ። ወሪኡ እውን ኣብ ኩላ ሶርያ መጸ። ኩሎም ሕማማት ከኣ በብዓይነቶም ሕማም ዘለዎም፣ ቃንዛን ኣጋንንቲ ዘለዎም፣ ሕማማት ባርያ ብውሒ ዝለዓሎም መጽጓዓት ናብኡ ኣምጽኡ። ንሱ ድማ ኣሕወዮም። ካብ ገሊላን ካብ 10 ዓድን ካብ የሩሳሌምን ካብ ይሁዳን ካብ ማዕዶ ዮርዳኖስ ከኣ ብዙሓት ሰዓብዎ። ስለዚ ኣብቲ ሓይሊ ተቐቢሉሉ ዝመጸ፣ ዋላ ልዕሊና ተንቢብና እኮ፣ ነተን ዓዲ ድነን ዝነበራ ሞት ዘንጸላለዎ ነፍሲ ዓብዪ ብርሃን ወጸለን ክብል ይጅምር። የሱስ ኣብ ዝመጸሉ ግዜ ብድነ ሞት ዝሓልፋ ዝነበራ ዓድታት ሃገራት እንታይ ዓብዪ ብርሃን እዩ ወጺለን። ኣብቲ ሓይሊ ተመሊኡሉ ዝመጸ ጎይታና የሱስ ክርስቶስ ኣብቲ ን40 መዓልቲ ን40 ለይትን ጸይሙሉ ዝነበረ ግዜ ዝተመለሰሉ ግዜ የሱስ ፍጹም ተለዊጡ ተመሊሱ። ስለዚ ዝፈልጥዎ ኩላቶም ወዲ ዮሴፍ፣ ወዲ ማርያም፣ ወዲ ጸራቢ እናበሉ እዮም። ለውጢ ናይ የሱስ ግን ካብዚኣ ትጅምር። ስለዚ ሓይሊ የድልየና፣ ምዕጣቕ የድልየና፣ ምብርታዕ የድልየና፣ ደው ምባል የድልየና፣ ኣብ ኣምላኽ ምእማን የድልየና። ጸሎትና ዋላ ይቀየር፣ ኣሰማማዕና ዋላ ይቀየር፣ ድልየትና ዋላ ይቀየር። ስለዚ ሃዋርያ ጳውሎስ መንፈሱ መታን ክትብርትዖ፣ ሰብ ካብ ባዕሉ ክብርታዕ ኣይክእልን። ኢየሱስ ክርስቶስ ጎይታ እዩ። መዝሙር ዳዊት ምዕራፍ 29 ፍቕዲ 1 ከም ዝብል፣ ኣቱም ውሉድ ብርቱዓት ንእግዚኣብሔር፣ ኣቱም ውሉድ ብርቱዓት ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃቡ። ኣቱም ውሉድ ብርቱዓት። ካበይ እዮም እዞም ውሉድ እዚኦም በርቲዖም? ካብ እግዚኣብሔር። ውሉድ ኣምላኽ ካብ ምዃኖም ሲ ብርቱዓት ተባሂሎም። ስለዚ ንእግዚኣብሔር ዋላ ክብሪ ክትህብሲ ሓይሊ ክህልወካ ኣለዎ። ኣብቲ መንፈሳዊ ነገርካስ ክዓቢ ኣለዎ። ሓይሊ እግዚኣብሔር ዝተቐበልካ ሰብ ክትኮን ኣለካ። ዲያቆን እስጢፋኖስ ናይ መጀመርያ ሰማዕቲ ዝኾነ ዝሓለፈ ናይ፣ ካብቶም ዲያቆናት ናቱ ሓይሊ ዝተቐበሎ፣ እዚ ኩሉ እምኒ ገርና ጨፍጨፍዋስ ምሕረት ግበረሎም። ልክዕ ናይ ጎይታ ዝጸለየ ጸሎት እዩ። እታ እናመተ ከሎ ወዲ ኣምላኽ ኣብ ሰማይ ከሚጡ ርእይዎ፣ ምሕረት ክገብረሎም ግን ጸልዩ። ብዘይ ሓይሊ እግዚኣብሔር ከምኡ ክትጸሊ ትኽእል ዲኻ? እግዚኣብሔር ተደይረዲእካ እናመትካ እናቐተሉኻ ከምኡ ክትጸሊ ፈጺማ ትኽእል። ስለዚ ሓይሊ እግዚኣብሔር ንኹሉ የኽእለካ። መንፈስ ኣምላኽ ምብርታዕ ኩሉ ነገር የኽእለካ። ብዙሕ እዋን ኣላማሚዶም ንሃዋርያ ንደቂ መዛሙርቲ ጎይታ። ስለዚ ሓደ ግዜ ናብቲ ባሕሪ ንማዕዶ ስገሩ ክብሎም ከሎ ኣብ ማእኸል ዝነበረ ኩነታት ግን ኣዝዩ በርቲዕዎም ነይሩ። የሱስ ካብ ኣብቲ ድሕሪ ጃልባ ደቂሱ ነይሩ። ግዳ ዶ ይትገብርኒ ክስጋብ ዝብሉ ነብሶም ተጨኒቓ መሪርዎ በርቲዕዎ። ኩሎም እኳ ዳርጋ ዝፈልጡ ናይ ባሕሪ እዮም ነይሮም። ጴጥሮስ ኣሎ ምስ ሓዉ፣ ዮሃንስ ኣሎ ምስ ሓዉ። ከመሓድርዋ ዝኽእሉ ነይሮም እታ ጃልባ። ግን ከመሓድሩ ዝኽእሉሉ ግዜ ኣይነበረን። ኣዝዩ ብርቱዕ ማዕበል እዩ ነይሩ። ንእምነቶም ዝፍትን እዩ ነይሩ። ስለዚ ጎይታ የላምዶም ነይሩ። ነቲ ሓይሊ ካብኡ ከመይ ከም ተቐበሉ፣ ከመይ ገይሮም ኣብኡ ከም ተወኪሎም ከም ዝኽእልዎ፣ ብሓይሎም እኽእልዎ ነበሩ። ጴጥሮስ ዓቕሉ ጸይዎ እኳ ሓደ ግዜ ወዲዩ፣ ሙሉእ ለይቲ ጸርናስ ሓደ እኳ ይረኸብና ስጋ ዝብል ኮይኑ። ብኽእለትካ ትገብሮ ነገር የለን ኣብ ቤት ኣምላኽ። ኣገልግሎትና ዝዝሕል ዘሎ፣ ጸሎትና ዝዝሕል ዘሎ፣ ምምጻእና ኣብ ቤት ኣምላኽ ዋላ ነዝሕሎ ዘለና ሓይልና ስለ ዝደኸመ እዩ። ብሓይሊ ስጋና ኢና ንኸይድ ዘለና። ሓይሊ መንፈስ ቅዱስ ምስ ንቕበል፣ ሓይሊ ናይ እግዚኣብሔር ምስ ንቕበል፣ መንፈሱ ኣብ ውሽጥና ነዚ ዝብርትዕ ግን ንጎይ እሞ ኣይንሕለል። ኢሳያስ ከምኡ ኢሉ ኣሎ ምሽ? ከም ንዓኻ ዝጽበዩ ግና ብኽናፍ ንስሪ ንላዕሊ ይድይቡ ኢሉ። ይጎዩ እሞ ኣይደኽሙን። ኣይሕለሉን ኢሉ። ንእግዚኣብሔር ምጽባይ ማለት ሓይሊ ምቕባል ማለት እዩ። እግዚኣብሔር ብኸንቱ ኣይጽበየካን እዩ፣ ኣየጸብየካን እዩ። ሓይልኻ ነዛ ወዳእኻ ስቕ ኢሉ የርእየካን እዩ። ናወሰኸካ እዩ ዝኸይድ ሓይልኻ፣ ናበርትዓካ እዩ ዝኸይድ። ብመጠን ዝደለኻዮ ንእግዚኣብሔር ሓይልኻ ይበርትዕ። ብመጠን ዝጸማእካዮ እግዚኣብሔር ዕጽፊ ይኸውን። ስለዚ ኢሉ ጎይታና የሱስ ክርስቶስ እግዚኣብሔር መንፈሱ ሰፊሩ ኣይህብን እዩ። ከም መጠን ዝጸማእካዮ ግን ይህበካ። ከም መጠን ዝደለናዮ ግን ይህበና እግዚኣብሔር። ኢየሱስ ክርስቶስ ጎይታ እዩ። ሃሌሉያ። መዝሙር ዳዊት 59:16። ኣነ ግዳ ብሓይልኻ እዝምር፣ ንስኻ እምባ ብመዓልቲ ጸባይ እውን መዕቆቢ ኢኻ ኮንካ ኢኻ እሞ፣ ንሳህልኻ ኣንጊሀ እልል እብል ኣለኹ። ኣምላኽሲ እምባይ፣ ኣምላኽ ምሕረተይ እዩ እሞ፣ ኣንታ ሓይለይ፣ ንዓኻ ምስጋና እዝምር ኣለኹ። ኣነ ግዳ ንሓይልኻ እዝምር። ሃሌሉያ። ኣብዚ መከራ እዚ ዳዊት ካብ ሳኦል ክቐትሎ ደልዩ ዝነበረ እዋን ኣምሊጡሉ ዝወፀ እዩ ዘሚርዎ መዝሙር እዚ። ስለዚ ብሓይሊ እግዚኣብሔር ስለ ዝወፀ፣ ነቲ ሓይሊ እግዚኣብሔር፣ ንሓይሉ ኣይኮነን ኣድኒቑ ዳዊት። ንኽእለቱ ኣይኮነን፣ ጥበቡ ኣይኮነን፣ ግን እቲ ሓይሊ ዝሃቦ እግዚኣብሔር፣ ሓይሊ እግዚኣብሔር ከም ዘውፅኣቶ፣ ኢድ ኣምላኽ ከም ዘውፅኣቶ ፈሊጡ፣ ኣነ ግን ንሓይልኻ ዝምር። ኢየሱስ ክርስቶስ ጎይታ እዩ። ስለዚ ሓይሊ እግዚኣብሔር የድልየና። ሎሚ ንእግዚኣብሔር ሓይሉ የድልየና። ክርስትና ሎሚ ካብ ኢድና ናብ ውሉድና ክትሰግር እያ እንብለሉ ግዜ በፂሓ ኣላ። ስለ ዝደኸምና። እታ ድራር ጎይታ ዝወስዱን ዘይወስዱን ክፅሕፍ ከሎ ሃዋርያ ጳውሎስ ሰብ ቆሮንጦስ፣ ኣብ ማእኸልኩም ድኹማት ኣለዉ፣ ሕሙማት ኣለዉ፣ ምዉታት እውን ኣለዉ ኢሉ። ከምኡ ክንከውን ዝኸኣለና እኮ ሓይሊ እግዚኣብሔር ዘይምቕባልና እዩ። ብዘይ ሓይሊ እግዚኣብሔር ዋላ ሓደ ክንገብር ኣይንኽእል ኢና። ስለዚ ሓንቲ ለበዋ ሂቦም ንደቂ መዛሙርቲ ጎይታ፣ ሓይሊ ከይተቐበልኩም ካብ ኢየሩሳሌም ከይትወፁ። ሓይሊ ምስ ትቕበሉ ግን ስጋብ ወሰን ምድሪ ክትከዱ ኢኹም። ሃሌሉያ። ዘኺደና ሓይሊ እግዚኣብሔር እዩ። መንፈስ እግዚኣብሔር እዩ። ቅጽም እግዚኣብሔር እዩ። ኢየሱስ ክርስቶስ ጎይታ እዩ። መዝሙር ዳዊት 84:4። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ኸዓ ይውድሱኻ። ሴላ። ሓይሎም ብኣኻ ዝኾነ፣ ብልቦም መገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ይሓልፉ፣ ክሓልፉ ከለዉ ብዓይኒ ማያት ይገብርዎ። ዝናብ ኣዝመራ ብበረኽትን ይኸድኖም። ካብ ሓይሊ ናብ ሓይሊ ይኸዱ፣ ኣብ ጽዮን ኣብ ቅድሚ ኣምላኽ ይቖሙ። ሓይሎም ብኣኻ ዝኾነ እዩ። ትሓልፎ ዘለኻ ኩሉ መከራ እዩ። እዞም ሰባት እዚኦም ሓልፉ ኣለዉ፣ ብብኽያት እዮም ዝሓልፉ ዘለዉ። ካብ ብኽያቶም ዝለዓለ፣ ንብዓቶም ምብዝሑ ዝተላዕለ ሲ ኣዝዩ ለሰ በዚሑ። ብኽያቶም ኣዝዩ ሰዓር ከብቁል ጀሚሩ፣ ለሰ ከብቁል ጀሚሩ። ግን ብሓይሊ ኣምላኽ ስለ ዝኸዱ ነበሩ፣ ኣብ መከራ ዋላ ከለውስ ናብቲ ሓይሊ ዝሃቡ እግዚኣብሔር ናብ ጽዮን ክበጽሑ ይኸይዶም። ናብታ ቅድስቲ ከተማስ ክበጽሑ ዓቕሊ ረኺቦም፣ ሓይሊ ረኺቦም፣ ክእለት ረኺቦም። ስለዚ ጉዕዞ ክርስትና ኣዝዩ፣ ኣዝዩ፣ ኣዝዩ ሰፊሕን ነዊሕን ኣረብራቢ እዩ ኸዓ። ብዘይ ሓይሊ እግዚኣብሔር ሓንቲ ነገር ክንገብሮ ኣይንኽእል ኢና። ካብኡ ሓይሊ ተደይ ተቐቢልና፣ ንሓይሉ ተደይ ደሊናዮ፣ ተደይ ተጸጊዕናዮ፣ ጸሎትና ተደይ ተቐይሩ ሎሚ እውን ኣሕዋተይ ክንሕለል ኢና፣ ክንደክም ኢና። ጎይታ ኣብዚ ምድሪ እዚ ክመላለስ ከሎ ዝበዝሕ ሰዓታቱ ኣብ ጸሎት የሕልፎ ነይሩ። ለይቲ ብምልእታ ኸዓ ነቒሑ የሕልፎ ነይሩ። መዓልቲ መዓልቲ የገልግል፣ ይፍውስ፣ ይምህር፣ ይምዕድ። ለይቲ ምልእታ ግን ጸሎት። ሓይሊ ምቕባል እዩ። ኣብታ ናይ መወዳእታ ሰዓታት ናይ መስቀል ግዜ ከማንሲ ስጋዊ ረሃጹ ከም ደም ዝነጥብ ጸልዩ ሓይሊ ንክቕበል ዘበርትዕ መልኣኽ ከኣ ተራእየ። ሃሌሉያ። ብዘይ ሓይሊ እግዚኣብሔር ሓንቲ ንገብር ኢና። ንኾነ ዘለና ኣሕዋተይ ንረኣዮ፣ ኣብ ህይወተይ ጀሚረ ዝዛረብ ዘለኹ። ብዘይ ሓይሊ እግዚኣብሔር ሓንቲ ንገብር ኢና። ክርስትና ካብ ዓሚ ሎሚ ተደይሒሹ ደኺምና ኣለና። ክንእመኖ ይግባእ ንእግዚኣብሔር። ክንጽሊ ይግባእ። ጾምን ጸሎትን ወሲድና ኣብ እግዚኣብሔር ክንቀርብ ይግባእ። ኣነ ካብ ዓሚ ሎሚ ይሓይሽኒ፣ ኣብ ቅድሚ ዓሚ ከማን ይሓይሽኒ ኣለኹ። ስለዚ ኣብ ቅድሚኹም ዋላ ክእመን እዩ ዘለኒ። ሓይሊ እግዚኣብሔር ደይ ምቕባልና፣ ንኣምላኽ ኣብ ደይ ምጽባየይ፣ ግዜ ንኣምላኽ ከምቲ ዝግባኣኒ ዘይምሃበይ፣ ካብቲ ናይ መጀመርያ እዩ ሎሚ ይጎድል። ስለዚ ጉዕዞ ክርስትና ስለ ነዊሕ ዝኾነ መንገዲ ጽዮን ነዊሕ እዩ። ንኤልያስ ኢልዎ፣ ብዙሕ መንገዲ ኣለካ፣ ተስእ ብላዕ። ንተስእ ኣሕዋተይ፣ ሓይሊ እግዚኣብሔር ንድለዮ፣ ንጽማዮ፣ ኣሜን። ጸሎትና ንቐይሮ ኣሕዋተይ። ብመከራ ንሓለፍና ስለ ውሉድና ስለ ኩሉ ነገር ግዲ ኣለዎ እግዚኣብሔር። እሱ ንቤቱ ይሓሊ። ግን ንኣምላኽ ነቐድሞ። መጀመርያ እዩ መንግስቲ ኣምላኽን ጽድቁን ድለዩ። ድሕሪ ኩሉ ክስዕበኩም። መጀመርያ ሓይሊ እግዚኣብሔር ንድለዮ። ጽድቂ ኣምላኽ ንድለዮ። ቅድስና ኣምላኽ ንድለዮ። ድሕሪ ኩሉ ይስዕብ። ነቲ ቀዳማይ ምስ ገበርኩ ቀዳማይ። ነቲ ቀዳማይ ንግበሮ ቀዳማይ ኣሕዋት። ኣየናይ ቀዳማይ ኣየናይ ዳሕራዋይ ንፍለጦ። ኣብ ስጋና ኣብ ህይወትና ከማን ንገብረሉ። ኣብዚ ዓመት እዚ ኣየናይ ቀዳምነት ንህቦ ኢልና ፕሮግራም ንገብር ኢና፣ መደብ ንገብር ኢና። ተለይ ጌርናዮ ኸዓ ሓደ ግዜ ሓደጋ ከወድቀና እዩ ማለት እዩ። ስለዚ ኣብ መንፈሳዊ ዕዮና ዳ ከምኡ ዘይንኸውን ንምንታይ ኢና? ቀዳማይ ከምኡ ብለና ነይሩ ፍርሓዊ። ቤትና ካሊእ ኢና፣ ኣብ ስጋዊ ኣገልግሎትና ካሊእ ኢና። ኣብ ቤት ኣምላኽን ኣብ መንፈሳዊ ህይወትና ንርእስና እኳ ኢና ዋላ ይንኸውን፣ ኣብቲ መንፈሳዊ ህይወትና ንርእስና ዋላ ይንኸውን ኢና። ሰብ ንርእሱ ከይኮነ ንሰብ ክረዳእ ኣይክእልን። መጀመርያ ካብ ነብስኻ ይጅምር ክርስትና። ኣነ ምስ በርታዕኹ ንዓኹም ዘበርትዓኩም። ኣቱም ብርቱዓት ድኻም ነቶም ድኹማት ክትጸሩ እዮም እግዚኣብሔር ዘበርትዓኩም። ስለዚ ኣነ እንድሕር በርቲዐ ንዓኹም ዝጸረኩም፣ ንስኻትኩም ተበርቲዕኩም ካብ ንዓይ ትጸሩኒ። ክርስትና ከም ምጽውዋር እዩ። ኩላኻ ብሓንሳብ ትብርትዕ ማለት ኣይኮነን። ሓደ ምስ ዝብርትዕ ግን 10 ከውጽእ ይኽእል እዩ። ከምኡ ስለ ዝብለና ቃል ኣምላኽ። ሓደ ክንደይ ዝሰጉግ ኢልዎ ንኣጋንንቲ? 1000። 10 ከዓ 10,000። ስለዚ ክልተ። ስለዚ ዕጽፊ፣ ክርስትና እናረብሐ እዩ ዝኸይድ። ዓስብና ኸዓ እናረብሐ እዩ ዝኸይድ። ዓስቢ ኣሎ ኣሕዋተይ። ኣሜን። ምብርታዕና እኮ ዓስቢ ኣለዎ እዩ። ደው ምባልና ዓስቢ ኣለዎ እዩ። ስለዚ ጸሎት ናይ ሃዋርያ ጳውሎስ ኣዝዩ ዝገርም ጸሎት እዩ። ጸሎቱ ኸዓ ብቐዳማይ እውን ስለ ዝረኣናዮ ብቓል ኣምላኽ እዛ መጽሓፍ ስለ ነንብባ ነጽንዓ ስለ ዘለና ደጊመ ከንብባ ብኣኻ ክውድየ ክንጽሊ ኢና። እግዚኣብሔር ሓይሊ ክበና። ምእንቲ እዚ እውን ናብቲ ሰማይን ምድርን ዘሎ ኩሉ ወለዶታት ኣብኡ ዝስመ ኣቦ ብብርከይ እንብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ሓይሊ ምእንቲ ክትብርትዑ፣ ከምቲ ሃብቲ ክብሩ ክበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሪ ሰዲድኩምን ተሰሪትኩምን፣ ምስ ኩሎም ቅዱሳን ምግፍሑን ምንውሑን ዕምቆቱን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ሃሌሉያ። ሃሌሉያ። ጸሊ እስኪ። ሎሚ ምዕጣቕ ክኾነልና፣ ምብርታዕ ክኾነልና።